ሰላማት፣ ሽመይ ቢንያም ገብረህይወት ይበሃል። ኣብ ናይ በለስ ቲዩብ ኢና ዘለና። ኣብ ናይ በለስ ቲዩብ ከምቲ ኩሉ ሻዕ ንፈልጦ ትምህርታዊ ናይ ካሜራ ትምህርቲ ሼር ዝገብረሉ እዩ። ስለዚ ኣብቲ ዝሓለፈ ትምህርተይ which is ሰለስተ ቪድዮ ሼር ገይረ ነይረ። ሕጂ መበል ራብዓይ ይኸውን ኣሎ። ኣብቲ ናይ ዝሓለፈ ቪድዮ ከመይ ገይርና ሓድሽ ካሜራ ክንገዝእ ከለና ኣብቲ ውሽጢ ባኮ እንታይ እንታይ ከም ዘሎ ገሊጸ ነይረ። ከምኡ እውን ሌንስ ከመይ ጌርና ንቅይር፣ ሚሞሪ ካርድ and ባትሪ፣ ከምኡ እውን ኣተሓዛ ናይ ካሜራ ተዛሪበ ነይረ። ኣብዚ ሕጂ ናይ ሎም መዓልቲ ቪድዮ ድማ 10 ሕግታት ናይ ካሜራ which is officially ኣይኮነን፣ ግን ኣብ ዝኾነ ናይ ትምህርቲ ናይ ካሜራ ቤት ትምህርትታት ይጥቀሙሉ እዮም። ስለዚ ብኡ መሰረት ድማ ኣነ ካብቲ ዝተምሃርክዎ እቲ ነገር ከመሓላልፍ ደልየ ኣለኹ ማለት እዩ። ሓደ ካብኡ ብቀጥታ እቲ ቀዳማይ ሕጊ እንታይ እዩ? ብግቡእ ሻተር ረሊዝ ምጥቃም። ኣብቲ ዝሓለፈ ቪድዮ ቁርብተይ ገሊጸዮ ነይረ። ነዞም ሕጂ ሓድሽ ትርእይዎ ዘለኹም ግን ክደግመልኩም እየ። እንታይ ንምባል፣ ኣብዚ ሻተር ረሊዝ ባተን ኣሎ። ነዚኣ ፍርቂ ምስ ንጠቅጥ ፎከስ ይገብር ኣሎ። And ብድሕሪኡ ድማ እንተቀጺልና ይስእለና ኣሎ ማለት እዩ። ስለዚ መጀመርያ ቃታ ንስሕብ፣ ሽዑ ነነጽሮ፣ ብድሕሪ ትንፋስካ ሓቢእካ ምትኳስ ከም ማለት እዩ ናብቲ ትደልዮ ታርጌት። ስለዚ ሕጂ ብዙ ኣብዚ ግዜ ኣየጥፍን እየ ማለት እዩ። መበል ካልኣይ ድማ shooting mode and changing aperture shutter speed in each dial mode እዩ ድብል ዘሎ። ኣብዚ እንታይ ሽሙ ድበሃል ኣሎ፣ ሞድ ኣሎ ማለት እዩ። ሓደ ካብቲ ሞድ ኣውቶማቲክ ሞድ ድበሃል እዩ። እዚ ኣውቶማቲክ ሞድ በዓሉ ገሚቱ ክስእለልና፣ ሕጂ ናብኡ ክንቅጽል ኢና። ኣውቶማቲክ ሞድ ኣሎ፣ ኣብዚ ናተይ ኣራንሺ ኣሎ ከም ሞዴል። ስለዚ ኣውቶ ክገብር ከለኹ እታ ካሜራ በዓላ ገሚታ ዘድልዮ ብርሃን ዓቂና ክትስእለላ ማለት እዩ። ሕጂ ክንስእል። Okay, and then focus ናብታ ኣራንሺ ክገብር እየ። እዚ ቀይሕ ምልክት ዘሎ ኣብታ ኣራንሺ ኣብዚ ማእከል ፎከስ ገይረ ኣለኹ ማለት እዩ። And ክጸቅጠ ረኺብዎ ኣሎ። ስኢለ ኣለኹ። ኣብዚ ዋላ ሓንቲ ነገር ናተይ ፍልጠት ኣብዚ ካሜራ ኣይተጠቀምኩሉን፣ ምክንያቱም ኣውቶማቲክ ገይረ ኣለኹ። ኣብዚ ዳያል ሞድ ኣውቶማቲክ ገይረ ኣለኹ። ስለዚ በዓላ ስኢላትኒ ኣላ። እቲ ስእሊ እውን ምስዚ ኣብዚ ዘሎ ብርሃን ብጣዕሚ ጽቡቕ ስእሊ፣ ዋላ ሓንቲ ዘጠራጥር የለን። ዙም ገይረ የርእየኩም ኣለኹ። It's like beautiful። ብጣዕሚ ጽቡቕ እዩ። ስለዚ እንድሕር ኣብ ገለ ኩነታት ግን ወይ ድማ ናብ ፕሮፌሽናል ኣሰኣእላ ክንስእል እንተኾንና ግን ኣውቶማቲክ ብዙሕ ጽቡቕ ስእሊ ስለ ዘይህበና ናብ ፕሮግራም ሞድ ክንኣቱ ማለት እዩ። ናብ ፕሮግራም ሞድ ንክንኣቱ ነዚኣ ኣብዚ ዝጽቀጥ ዘላ ጸቒጥና ነዚ ዳያል ሞድ ናብ P ንቅይሮ። ናብ P ክገብሮ ከለኹ P ኣሕጽሮ ቃላት ናይ ፕሮግራም ሞድ እዩ። ፕሮግራም ሞድ ካብ ኣውቶ ዝፈልዮ ዋላ ሓንቲ ነገር የለን። ዳርጋ ከም ኣውቶ እዩ። እንታይ ደኣ ቁርብተይ ግን ምምሕያሻት ክንገብር ንኽእል ኢና። ኣብ ኣውቶማቲክ ዋላ ሓንቲ ነገር ክንቅይር ኣይንኽእል ኢና። በዓላ እታ ካሜራ ትስእል። ኣብ P ንፕሮግራም ሞድ እዩ። ፕሮግራም እዩ። ሕጂ ኦረዲ ከም ናይ ኣውቶማቲክ ፕሮግራምድ ኮይኑ እዩ። ግን ቁርብተይ ምምሕያሽ ክንገብር ንኽእል ኢና ነቲ ስእልና ምስ ረኣና። ሕጂ መጀመርያ ክስእል። So ስኢለ ኣለኹ። ብጣዕሚ ጽቡቕ ስእሊ እዩ ዘሎ ንበል። እቲ ስእሊ እዚ እንተዘይፈትየዮ፣ ንኣብነት ኣብ ብርሃን ኢና ንዛረብ ዘለና ሕጂ፣ እንድሕር ጸልሚቱኒ ወይ ድማ ብጣዕሚ ብርሃን እንተበዚህዎ፣ ኣብዚ ኤክስፖዠር ኮምፐንሴሽን ድብል ኣሎ። እዚ እንታይ ማለት እዩ? ናይ ምድማርን ናይ ምጉዳልን ምልክት ኣሎ። ንኡ ብምጽቃጥ፣ ሕጂ ክጸቅጦ ከለኹ 0 0 ኣሎ። ካብ 0 ናብ ፕላስ ሳይን ተኺሩ፣ ንኣብነት 0.3 የርእየኒ ኣሎ። ብ0.3 ብርሃን ወስኸለይ ይብላ ኣለኹ። ወይ ድማ እንድሕር ካብኡ ንላዕሊ ደልየ 0.7፣ 1 እንዳበለ ስጋብ ፕላስ 5 ይኸይድ። እንድሕር እቲ ስእለይ ድማ ዝሰኣልክዎ ብርሃን በዚህዎ ኮይኑ፣ ንታሕቲ የውርዶ ማለት እዩ፣ ናብ ኔጌቲቭ። ንኣብነት ሕጂ ኣብ ኔጌቲቭ ኣውሪደ ክንስእል እሞ ክንፍትኖ። ኦራይት፣ ኣብ P ሞድ እየ ዘለኹ። And ጸልሚቱ ኣሎ ከምዚ ንሪኦ ማለት እዩ። ስለዚ ኣብ ፕሮግራም ሞድ ኩሉ ዋላ በዓሉ ከም ናይ ኣውቶማቲክ ይሰኣለለይ እምበር ቁርብተይ ነቲ ስእሊ ከማሕይሾ ዕድል ይህበኒ ኣሎ ማለት እዩ። ስለዚ ካብ ናይ ኣውቶማቲክ ኣብ ፕሮግራም ሞድ ቁርብተይ እቲ ናተይ ፍልጠት ተጠቂመሉ ኣለኹ ማለት እዩ። ስለዚ እዚ እዩ እቲ ፍልልይነት ናይ ፕሮግራምን ናይ ኣውቶማቲክ ሞድ ፍልልይነት ማለት እዩ። ብድሕሪኡ ቀፂሉ ዘሎ ሞድ S፣ S ናይ ሓፂሮ ቃላት ናይ ሻተር ስፒድ እዩ። ሻተር ስፒድ ኣበይና ንጥቀመሉ ንዝብል፣ ሻተር ማለት ኣብዚ ካሜራ ከምዚ ድምፂ ኣሎ ምሽ? እቲ ድምፂ እንታይ እዩ? ኣብቲ መስትያት ኣሎ። ብርሃን ክኣቱ ከሎ በዚ ሌንስ እዚ ኣብቲ መስትያት ከምዚ ልክዕ ከም መጋረጃ የብል ኣሎ። እቲ ቅልጣፈ ናይዚ መጋረጃ ብርሃን ከፍት ይዓጹ፣ ይከፍት ይዓጹ፣ ናቱ ቅልጣፈ ሻተር ስፒድ ወይ ድማ ኣብ ሻተር ሞድ ኣለና ማለት እዩ። ብቁፅሪ እንተሪኢኹሞ ሕጂ 50 የርእየና ኣሎ ማለት እዩ። እቲ ቁፅሪ ንላዕሊ ክቅይሮ ከለኹ ኣብዚ 100 ይገብሮ ኣለኹ ወይ 125፣ 160፣ 200 ክገብሮ ከለኹ እቲ ሻተር ክቅልጥፍ እዩ። ሕጂ ክትሪእዎ ኢኹም ይብል ኣሎ። ንኣብነት ካብ 250፣ ኣብዚ ቁፅሪ ኣስተብህልሉ፣ ካብ 250 ንኣብነት እንድሕር ኣውሪደዮ፣ ካብ 250 ናብ 13 ገብሮ ከለኹ እቲ ናይ ሻተር ስፒድ፣ እቲ ቅልጣፈ ክድንጉ እዩ። ኣስተብህልሉ፣ ሕጂ ከምዚ ኢሉ ክድንጉ እዩ። So ትድ ት ኢሉ ኣሎ። ካብዚ ከውርዶ እየ። ማዕረ ክንደይ ክድንጉ እየ? ሕጂ ናብ ሓሙሽተ ገይረ ኣለኹ። መጀመርያ 250 ነይሩ። ሕጂ ሽኡ እንተዘጋጊ ኣብ 13 ነይሩ። And then ሕጂ ኣብ ሓሙሽተ ገይረ ኣለኹ። ሪኢኹሞ ዶ? ይድንግሎ ማለት እዩ። እንታይ እዩ ዝጠቅመና ሻተር? ቁልጡፍ ክዕጾ ከሎ፣ ንኣብነት ከምዚ ክፍት ኢሉ ክዕጾ ከሎ እንታይ እዩ ዝገብር ዘሎ? ነቲ ብርሃን ቀልጢፉ ስለ ዝዓጽዎ ደሎ ዝኾነ ኣክሽን ስእሊ ክንስእል ምስ ንደሊ፣ ስፖርት ክኸውን ይኽእል፣ ኣብ ናይ ስፖርት ወይ ድማ ዝንቀሳቐስ ነገር፣ ዋላ ካብዚ ኢደይ ጀሚርኩም ንኣብነት ኣብዚ ካሜራ ከምዚ እንተገይረዮ ወይ ናይ ቆልኡት ስእሊ ክትስእል እንተደሊኻ ገለ ዝኾነ ምንቅስቃስ ዘለዎ ነገር ተኾይኑ፣ እቲ ሻተር ስፒድ ሃይ ጌርና ክንስእል ከለና ነቲ ዝንቀሳቀስ ነገር ፍሪዝ ይገብሮ ማለት እዩ። ዝኾነ ብለር ወይ ምድብዛዝ ኣየጋጥመና ማለት እዩ። ኣብ ሻተር ስፒድ ንኣብነት 500 እንድሕር ገይረዮ፣ እዚ ጠጠው ዝበለ ስለ ዝኾነ ዋላ ሓንቲ ትርጉም የብሉን። ኣብዚ ሻተር ተጠቂመ ኣይተጠቀምኩን ንበል። እዚኣ ኣራንሺ ከምዚ ኢላ ትንቀሳቀስ ተትኸውን ነይራ፣ ንኣብነት ከምዚ ኢላ ክትንቀሳቀስ ከላ ከምዚ ኢላ ኣብዚ ሻተር ስፒድ ክረኽቦ ይኽእል እዩ፣ እቲ ምንቅስቃስ ክረኽቦ ይኽእል እዩ። ላይክ ከምዚ ወይ እንተትብል ክረኽቦ ይኽእል እዩ፣ ነቲ ምንቅስቃስ ፍሪዝ ክገብረልና ይኽእል እዩ። ስለዚ ሻተር ሞድ ንጥቀም ኣብቲ ናይ ኣክሽን ስእሊታት ክኸውን ከሎ እቲ ሻተር ንገብሮ፣ እቲ ቁፅሪ ንላዕሊ ክድይብ ከሎ እቲ ስእልና ንፁር ይኸውን። እቲ ቁፅሪ ድማ ንታሕቲ ኣብ ዘወረድናሉ እዋን ድማ እቲ ስእልና ክድብዝዝ ይኽእል እዩ ማለት እዩ። ብግቡእ ከምዚ ሕጂ ንኣብነት ኣብዚ ኢደይ ከምዚ ከንቀሳቕስ ከለኹ እንታይ ድገብር? እቲ ስእለይ ክድብዝዝ ይኽእል እዩ፣ ንጹር ኣይወጽን ማለት እዩ። ወይ ድማ ንኣብነት ኣብ ፓርቲ ሰባት እንዳሳዕስዑ ክትስእል እንተኾንካ እቲ ሻተር ናትካ ኣዝዩ ላዕሊ ክኸውን ኣለዎ። ምስኡ ብርሃን ድማ ተጉድል ኣለኻ፣ ትውስኽ ኣለኻ። ሕጂ ከመሓላልፋ ደልየ ዘለኹ ግን ሻተር ንምንታይ ይጠቅም ንዝብል፣ ዝኾነ ኣክሽን ስእሊ ክንስእል እንተደሊና እሞ ኸዓ ምድብዛዝ ዘይብሉ ትክክለኛ ፍሪዝ ክገብር እንተደልዩ፣ እቲ ኣክሽን ንኣብነት ሰብ ክጎይ ከሎ ወይ ድማ ክህምብስ ከሎ እታ ኣክሽን ፍሪዝ ክትገብሮ እንተደሊና፣ ጠጠው ክነብሎ እንተደሊና ኣብ ሻተር ስፒድ ክንጥቀም ብጣዕሚ ጽቡቅ እዩ። ሻተር ስፒድ ክንጥቀም ከለና እታ ናይ ሻተር ቁጽሪ ጥራይ ኢና ንሕና ንቅይር። እቲ ካልእ ኣፐርቸርን ኢዞን ግን በዓሉ እቲ ካሜራ ገሚቱ ምስኡ ዝመቻቾ ገይሩ እዩ ድህበና ደሎ ማለት እዩ።